መርሓባ የሕዋተይ፣ ኣብዚ ዘለኹሞ ሰላም ክትህልውለይ ተስፋ ይገብር። ሕጂ ከዓኒ ብዛዕባ ሞቲቬሽን ክዛረብ ይደሊ። እንታይ እቲ ወሳኒ፣ እንታይ ኸ ክንገብር ንኽእል ዝሕግዘና ክነግረኩም ይደሊ ማለት እዩ። ንኹላትና ቀጻሊ ጽቡቕ ሞቲቬሽን ድልየት ኣለና ማለት ኣይኮን። ዝኾነ ነገር ዝሓስብናዮ ኣብ ተግባር ክነውዕሎ። እዚ ከዓኒ ብዙሕ ግዜ እንታይ ዝስምዓና ኣሎ፣ ከመይ እዩ እቲ ሰብ ስፖርት ዘይገብረና ንብለሉ ግዜ ኣሎ፣ ዘይሓተልና፣ በይንና ዝስምዓና እቲ ሽግር ወይ ዝኾነ ቻሌንጅ በይንና ተሰኪፍናዮ ከም ዘለና ክስምዓና ይኽእል እዩ። እዚ ኸዓ ኣባኻ ጥራይ ኣይኮነን፣ ኣብ ኩላትና ዘሎ እዩ። ውሱን ትጽቢት ኣለና። ኩሉ ግዜ ኣብ ጥቓና ዘሎ ሰብ ወይ ድማ ኣብ ርሑቕ ዘሎ ኸማን ምሻለኩም ምስቲ ርክብ ዘለና ማለት እዩ። ሽዑ ኸዓ ዲስኣፖይንትድ ትኸውን። ዋ፣ ከምዚ ኣብዚ ግዜ እዚ ኣብ ጎነይ ዘይኮነስ መኣስቲ ኣብ ጎነይ ክኸውን ኢልካ ኸዓ መሊስካ ምስ ነብስኻ ትበኣስ ማለት እዩ። ኩሉ ቻሌንጅ ይኾነካ ማለት እዩ። ግን እቲ ቀንዲ ኣገዳሲ እቲ ሞቲቬሽን ባዕልና ኣብ ውሽጥና፣ ካብ ውሽጥና ክንፈጥሮ ክንፍትን ኣለና። ብርከ ሰብ ፈሊጡ ይኮነን፣ ሳምታይምስ ኣይዝክሮን ከማን። ናቱ ቻሌንጅ ኣለዎ፣ ናቱ ጸገም ኣለዎ፣ ናቱ ጉዳያት ኣለዎ። ንባዕሉ ከማን ሞቲቬሽን ዝገብሮ ሰብ ስኢኑ ኣሎ ይኸውን። ወይ ድማ ነንሕድካ ከዓኒ እስኻ ኸ ከምኡ ትጽበይ ዘለኻስኒ እስኻ ኸ ኣብ ካልኦት ሰባት ከምኡ ዶ ትገብር? ሳምታይምስ ከማን ጌጋ ርድኢት ኣለና። ንሕና ንጽበዮ ካብ ካልእ ሰብ ባዕልና ክንልግሶ ዘይንደሊ ግዜ ኸ ኣሎ። ፈሊጥና ዘይኮነስ ኣይርድኣናን እዩ ብቲ ግዜ እቲ። እቲ ትጽቢት ኣብ ካልእ ሰብ ዘለና ላዕሊ ኮይኑ ይጸንሕ። እስኻ ተማልኦ ግን ወላ ሓደ ዜሮ እዩ። ስለዚ እስኻ ዜሮ እንዳሃብካ ልዕሊ ዓቕሙ ናይቲ ካልእ ሰብ ትጽቢት ክትሕድር የብልካን። እዚ ኸዓ ንኹላትና ሽዑኡ እንታይ ዝገብርና የረሓሕቐና እምበር ኣየቀራርበናን እዩ። ስለዚ ኣብ ከምዚ ቁሩብ ንነብስና ንፈትሻ፣ ንሕና ኸ እንታይ ንገብር ኣለና ክብለኩም ይደሊ። ቅድሚ ኩሉ ካብ ሰብ ከዓ ብዙሕ ኣይንጸበይ። ብርከ እቲ ሰብ ንባዕሉስ ጥዒምዎ ደሎ፣ ኣብ ደገ ትሪኦ ኸ ብውሽጡ ኸ ከምኡ ድዩ ኢልካ ከማን ኣንደርስታንዲንግ ክትረዳዳእ ማለት ክርድኣካ ኣለዎ። ክትከሶ የብልካን። እዚ ክስን ፍርድን ከዓ ንሕደጎ ክብል ይደሊ ኣብዚኣ ማለት እዩ። ቀንዲ ግን እስኻ ከመይ ጌርካ ክትፈጥሮ ትደሊ እንድሕር ኢልና ከዓኒ እንታይ ኻ ክትደሊ? ኦፍ ኮርስ ኣጆኻ ዝብለካ ወይ ገለ ነገር እንድሕር ጀሚርካ ሓድሽ ቢዝነስ፣ ሓድሽ ሬስቶራንት ከፊትካ መሓዙትካ መጺኦም ክርእዩልካ፣ ካልኦት ሰባት ክዕድሙልካ፣ ባዕሎም ከዓ ሞቲቬት ክገብሩኻ፣ እንታይ ከ ክንሕግዘካ ክብሉኻ። ብርከ ኩሉ ግዜ ዝኾነ ነገር ሓድሽ ክትጅምር ከለኻ ኣገዳሲ እዩ ሰብ ከዓ ሞቲቬት ክገብረካ። ወይ መደብ እንድሕር ኣለካ ፈሊጡ እቲ ሰብ ከመይ ደኣ ይኸይድ ኣሎ፣ መደብካ ይሳልጠልካ ኣሎ ዶ? ከመይ ይኸውን ኣሎ እቲ ጉዳይ፣ ናይ ቢዝነስ ድዩ፣ ናይ ቪዛ ድዩ፣ ናይ ዝኾነ መደብ ሓሲብካዮ ዘለኻ፣ እቲ ጥቓኻ ዘሎ ክሓተልካ ከሎ ድሮ ኸማን ከም ዝሓገዘካ እዩ። በርከ ዘኪርካ ኣሎ፣ ደሓን ዲኻ፣ እንታይ ኣሎ ኣነ ኸ ክመላኣልካ ዝኽእል? ከምኡ እንድሕር ኮይኑካ ነንሕድካ እቲ ዝበለጸ ጉዳይ እንድዩ ንኹላትካ። ብርከ ሎሚ እስኻ እሱ ይሕግዘካ ኣሎ፣ ጽባሕ ንኮ እስኻ ክትሕግዞ ኢኻ። ክልቴኻ ትተሓላለያ ኣለኻ ማለት እዩ። ከምኡ ሓድሽ ዩቲዩብ ከፊትካ ኩላቶም የዕሩኽትኻ ኸዓ ኣጆኻ ክብሉኻ ምሽ ኣለኩም። ኣብ ዝኾነ እዚ ሕጂ ኦልሬዲ ከምኡ እንድሕር ጌርና ትጽቢት ኣለና። ሶ ስፖርት ክትገብር ነንሕድካ ኣገዳሲ እዩ። ነንሕድካ ኸዓ እቲ ኩነታትካ ክትረዳዳእ ጽቡቕ እዩ። ኣብቲ ግዜ እቲ ነቲ ሓደ ጸቢብዎ ዘሎ እቲ ሓደ ክድግፎ ጽቡቕ እዩ። ኣብቲ ባህልና ኸማን ዘሎ እዩ። ኣነ ኣይኮንኩን ዝነግረኩም። ምዚ ስደት ድዩ ገለ ነንሕድካ ኸዓኒ ያ ነናትካ ሽግር ስለ ዘለካ ግን ኣብ ገሊኡ የለን ክትብሎ ትኽእል ኢኻ። ወይ ርሑቕ ዓድታት ስለ ትቕመጥ ድዩ ወይ ዝተፈላለየ ምኽንያት ኣለዎ። ሶ ሕጂ እቲ ሰብ ጥቓኻ ኮይኑ ከጣቕዓልካ ገለ ኣይኮንካ እንትደሊ፣ ግን ኦልሬዲ እንድሕር ዘኪርዎ ኸማን ሓቲትልካ፣ እንታይ ደኣ ገዛ ምድላይ ከይሰልጠካ ደሎ፣ ትደሊ ዶ ኣለኻ ገና ወይ እንታይ ጌርካ ገለ ክሓተልካ ጥራይ ከሎ ኸማን ዓቢ ያ ተስፋ እዩ፣ ጽልዋ እዩ፣ ጽቡቕ ይስምዓካ ማለት እዩ። እቲ ከምኡ ዝስምዓካ ኸዓ እንታይ እዩ ዝፈጥር ኣብ ሓንጎልና? እዚ ዶፓሚን። ዶፓሚን ኣብ ካልእ ቪድዮ ክንደይ ሻብ ገሊጸ ኣለኹ። ኣብቲ ውልቃዊ ዕብየት ፕሌይሊስት ኣብኡታት ከማን ኣብ ክተጽንዕ ከለኻ ዝፍጠር እዩ። ወይ ምስ ሰባት ኣጆኻ ክብሉኻ፣ እዚ ኮምፕሊመንት ክህቡኻ፣ ጽቡቅ ጌርካ እዚ ክብሉኻ፣ ክንእዱኻ ከለዉ ይፍጠር እዩ። ወይ ድማ ዝኾነ ሪዋርድ፣ ከምዚ ገንዘብ ዲኻ ትወሃብ ወይ ብዙሕ ላይክ ዲኻ ትወሃብ፣ ዝኾነ ሪዋርድ ዘሐጉሰካ፣ ኣብ ከምኡ ይፍጠር እዩ ማለት እዩ። ወይ ጽቡቅ ኮመንት፣ መዓት ጽቡቅ ኮመንት ይጸንሓካ ኣብቲ ቪድዮ ዝሰራሕካዮ። እዚ ሕጂ ዶፓሚን ኣውቶማቲክሊ ይፈጥር እዩ ማለት እዩ። ከምኡ ከዓ ጽቡቅ መግቢ እንድሕር በሊዕካ ወይ ሆሊደይ ከድካ፣ በቃ፣ ምቾት ዓይነት ዝኾነ እንድሕር የሕሊፍካ፣ ናብ ሳውና እንድሕር ከድካ፣ ምሕምባስ እንድሕር ከድካ፣ ስፖርት እንድሕር ትገብር ኣለኻ፣ እዚ ኩሉ ዶፓሚን ዝፈጥር እዩ። ኣብ ዝተፈላለየ ክስታይ ወይ መጽሓፍ ኣንቢብካ፣ ዝኾነ ነገር ኣጽኒዕካ፣ ሽዑ ኸማን ዶፓሚን ይፍጠር እዩ። ዝኾነ ስራሕ ክትሰርሖ እየ ዝበልካ ከዓኒ ወዲእኻያ፣ ዶፓሚን ኣብ ሓንጎልካ ይፍጠር እዩ። እዚ ከዓ ብጣዕሚ ኣገዳሲ እዩ፣ ነቲ ናትካ ሓጎስ ኣብ ነብስኻ ዘሎ ክዕብዮ ማለት እዩ። ዶፓሚን ተረዲኹምኒ? ከምኡ ከዓ ኣንቲሲፔሽን፣ ከምዚ እንድሕር ገና ዘይተፈጸመ ግን ሕጂ ንኣብነት፣ ሓፍትኻ ካብ ርሑቕ ዓዲ ክትመጻካ እያ፣ ካብ ካልእ ዓዲ። ሕጂ ድሮ ትሕጎስ ኣለኻ፣ ዋው ክመጹኒ እዮም፣ ምስ ደቃ ኮይና ምስ ሰብኣያ ክትመጻኒ ኢልካ እቲ ክትዝክራ ጥራይ ከለኻ ድሕሪ ክንደይ ዓመት ስለ ትረኽባ ትሕጎስ ማለት እዩ። እቲ ገና ብሕጂ ዝሓሰብካዮ መደብ ከማን ዶፓሚን ክፈጥረልካ ክእል እዩ፣ እንድሕር ዘሐጉሰካ ጉዳይ ኮይኑ። ወይ ከምኡ ናብ ዓዲ ክትከይድ ኢኻ፣ ድሕሪ ክንደይ ስድራ ቤትካ ክትረክብ ኢኻ፣ ዶፓሚን ይፈጥር እዩ። እዚ ዝኾነ ነገር ኣብ ሓንጎልና ዘሎስ ብሕጂ ሓሲብናዮ ዘለና፣ ትጽቢት ዘለና፣ ከም ዘሐጉሰና ከዓ ንፈልጥ እንድሕር ኮይና ዶፓሚን ይፈጥር እዩ። እዚ ሕጂ ብኸምኡ ከዓ ኣብቲ ሓንቲ ቪድዮ እንድሕር ኢለኩም ትዝክርዋ ኮይንኩም ኣብቲ ናይ ዕብየት ማለት እያ፣ ምስ መን ኢኻ መደብካ ክትዛረብ ዘለካ ወይ ድማ ብዙሕ ናይ መደብ ዘለካ ዘይምዝራብ ይሕሸካ ኢለ ምሽ ትዝክርዋ እንድሕር ኮይንኩም። እዚ ከዓ ስለምንታይ ነቲ ሰብ ጥቓኻ ዘሎ ክትሓብኣሎ ዘይኮነስ፣ ሕጂ ንኣብነት መደብካ ቅድሚ ምጅማርካ ወይ ቅድሚ ምውዳእኻ እንድሕር ብዙሕ ተዛሪብካሉ፣ ከምዚ መዲበ ኣለኹ፣ ከምዚ ክፈጥር እየ፣ ከምዚ ዓይነት ቢዝነስ፣ ከምዚ ኣይድያ ኣለኒ፣ ከምዚ ሓሳብ ኣለኒ እንድሕር ኢልካ፣ ሽዑ እንታይ ትኸውን ኣለኻ? ኦልሬዲ ዶፓሚን ብዙሕ ይመጻልካ ኣሎ ሓንጎልካ። ግን ንነብስኻ ከዓ ወይ ንሓንጎልካ ከም ዝፈጸምካዮ ኢኻ ትእምኖ ዘለኻ። ቀጻሊ እንድሕር ዘረባ ጥራይ ኮይኑ ኣብ ተግባር እንድሕር ዘይተውዕሎ ኮይንካ፣ ብኡ ገይሩ ኸማን ክሃስስ ይኽእል እዩ፣ ክነፍስ ይኽእል እዩ እቲ ተግባር። ሽዑ ሽዑ ማለትስኒ እቲ ተግባር እንድሕር ደድሕሪ እቲ ዘረባኻ ወይ ቅድሚ ብዘረባኻ ዝበለጸ እንድሕር ዘይጀመርካዮ፣ ዘይፈጸምካዮ፣ ዘይተበገስካሉ፣ ክዕንቅፈካ ክእል እዩ። ጃስት ብብዝሒ እንድሕር ብዛዕባኡ ጥራይ ተዛሪብካ። ሶ እዚ ንባዕሉ ኣስተብህልሉ ኣብ ህይወትኩም ከማን ዋይ ሽዑ በቃ ከምዚ ዝገበርካዮ ንሓንጎል ሕጂ እንታይ እዩ ዘርእየና እዚ ከምዚኢታት ክብለኩም ከለኹ ኣይትዛረብ ጭራሽ ማለተይ ዘይኮነስ እሱ ናትካ ውሳነ እንድዩ። ኣብ ካልእ ቪድዮ ብዝያዳ ገሊጸዮ ኣለኹ። መኣስ እዩ ጽቡቕ እንድሕር ተዛሪብካ፣ መኣስ እዩ ኖኖ ገለ ኢለ ኣብኡ ካልእ ኣርእስቲ እዩ። እዚ ግን፣ እቲ ሓንጎልና ክሳብ ክንደይ ዝገበርካዮን ዝሓሰብካዮን፣ ኢማጂን ዝገበርካዮን ኣብ ሓንጎልካ ዘሎ ጥራይን ክፈላልዮ ይክእልን እዩ። እቲ ኣብ ሓንጎልና ዘሎ ኸማን ከም ተግባር እዩ ንሓንጎልና። ስለዚ ንጽቡቕ ክንጥቀመሉ ንኽእል ኢና። እዚ ብሬን ፕላስቲሲቲ ማለት እቲ ሓንጎልናስ ባዕልና ኸማን ንጽቡቕ ጉዳይ ክነታልሎ ንኽእል ኢና ክትብል ትኽእል ኢኻ። እዚ ኢታት ኣፍልጦ እንድሕር ሕዲርና፣ ብኸምኡ ከዓኒ እንታይ ከም ትሓስብ፣ እንታይ ንነብስኻ ከም ትኸሳ ክትጥንቀቕ ኣለካ። 10 ግዜ ክላእ ኣነ ኣይረብሕን እየ፣ ክላእ ኣነስ ዝሓሰብኮ ኣይፍጽምን እየ፣ ክላእ ኣነስ ሞቲቬሽን የብለይን ገለ ኢልካ ንነብስኻ 10 ግዜ እንድሕር ትኸሳ ኮንካ ከይተረዳእካ ወይ ትሓስቦ ጥራይ እንድሕር ኮንካ፣ ጽቡቕ ኣይኮነን። ከምኡ ከዓ ንደቅኹም፣ ንቆለውዕ ብሕልፊ ብጣዕሚ፣ ያ ፖይዝን እዩ፣ ስሚ እዩ እዚ ኢታት። እንድሕር ነቲ ቆልዓ ከምዚ ክላእ እስኻ ዓባ ሓውኻ ይሓይሽ፣ ዓባይ ሓፍትኻ ትሓይሽ ወይ ገለ ከምዚ ዳውን ትገብሮ ኮንካ ንሓደ ቆልዓ ብንእሽትኡ ብሕልፊ ፈጺሙ ኣይርስዖን እዩ። ኣብ ሓንጎሉ ኣብ ደሙ እዩ ዝኣቱ ማለት እዩ እቲ ጉዳይ። ደሓር ከማን ጽልዋ ክገብረሉ እዩ ኣብ ምስ ዓበየ። ኣባኻ ኸኣ ምናልባት ከምኡ እንድሕር ነይሩ፣ እቲ ጠባይካ ንስድራ ቤትካ ክትከሶም ገለገለ ዘይኮነስ፣ እቲ ኣተዓባብያ ገሊኡ ሰባት ከምኡ እዩ። እቲ ሰባት ብዙሕ ኣይፈልጡን እዮም እንታይ ዳመጅ ይገብሩ፣ እንታይ እሳቶም ሕጂ ንኣብነት ከምኡ ክብሉኻ ከለዉ መታን ቀኒእኻ ክትዓቢ፣ ቀኒእኻ ልክዕ ከምቲ ካልእ ሓውኻ ክትብርትዕ ስለ ዝደለዩኻ እዮም። ንጽቡቕ ኢሎም እዮም ከምኡ ዝብሉኻ ዘለዉ። እቲ ዝጎድኡኻ ዘለዉ ወይ እቲ ኣብ ናትካ ሶፍትዌር እንድዩ፣ እቲ ሓንጎልና ከም ሶፍትዌር ናይ ኮምፒውተር ዝሰፍርዎ ዘለዉ ዳሜጅ፣ ኣዞ እቲ ጌጋታት፣ እቲ ዳሜጅ እንታይ ዝበሃል፣ እቲ ዘዕንውዎ ዘለዉ ኣብ ሓንጎልካ ግን ኣይርድኦም እዩ። ስለዚ ንስድራ ቤትና ክንከስስ ገለ ዘይኮነስ፣ ንጽቡቕ ዝሓሰብዎ ግን ክሳብ ክንደይ ዳሜጅ ከም ዝገበረና ከዓ ብሕጂ ተገዲስና እዚ ከምዚ ዓይነት ኣፍልጦ እንዳጥረና ክርዳኣና ኣለዎ። ኦኬ፣ እዚ ናይ ቀደም ስድራ ቤተይ ስለ ከምኡ ዝብሉኒ ዝነበሩ ከምዚ ኮይነ ኣለኹ፣ ግን ሕጂ ከመይ ገይረ ክቕይሮ ይኽእል? ከምኡ ኣይኮንኩን ኣነ፣ ኣነ ከምዚ ኢልካ ባዕልኻ ክትቅይሮ ትኽእል ኢኻ። ንናትካ ኩሉ ግዜ ባዕልኻ ኣብ ኢድካ እዩ፣ ብሕጂ ከማን ክትቅይሮ ክትብል ትኽእል ኢኻ። ስለዚ እቲ ዶፓሚን ከዓ እንታይ፣ ጽቡቕ ስምዒት ስለ ዝሓድገልካ ከምዚ ትብዓት ይስምዓካ ድሕሪኡ፣ ሞቲቬት ከዓ ይገብረካ፣ መሊስኩ ከምኡ ክትፍጽም ማለት ስኒ እቲ ዶፓሚን ድሕር መሊስካ ዝያዳ ሞቲቬት ይገብረካ፣ ዝያዳ ክትጽዕር ይገብረካ ማለት እዩ። እቲ ሞቲቬሽን ስኒ ዶፓሚን ድሕር ኣለካ ባዕሉ ደስ ደስ ይብለካ ማለት እዩ። ከምኡ ሕጂ ንኣብነት እንድሕር ኣስተብሂልኩም ስፖርት ክትሰርሕ ከለኻ መሊሱ ጸጸኒሕ ሞር ስፖርት ክትገብር ትደሊ። እንድሕር ጭራሽ ዘይገበርካ ከዓ ይስልችወካ። ከምኡ ከዓኒ ረኣይዎም እዚኦም ዓቢ ኣብ ሶሻል ሚድያ ዘለዉ ዓቢ ዩቱበራት ድዮም ገለ፣ እንድሕር እቲ ዝገብርዎ ዘለዉ ኣብቲ ሶሳይቲ፣ ኣብቲ ሕብረተሰብ ብዙሕ ሰብ ዘጣቕዓሎም ገይሩ ረኺቦም፣ ብዙሕ ጽቡቕ ኮመንት ይጽሕፈሎም፣ ብዙሕ ፎሎዋ እንድሕር ይረኽቡ ኮይኖም፣ ኦፍ ኮርስ እቲኣ ዝሰርሕዋ ዘለዉ ከምኣ ገይሮም መሊሶም ዕብየት ከም ዝረኽቡ ክቕጽልዎ እዮም። ፐርከ እቲ ሰብ እዩ ናቶም መስትያት። እቲ ሰብ ከዓ ኣጆኻ ይብልዎም ኣለዉ ወይ የጣቕዕሎም ኣለዉ፣ ፎሎዋ የጥርዩ ኣለዉ። ኣሎራ ሞር ሞቲቬሽን ኣለዎም ከዓ ዝያዳ ኮንተንት ከምጻልካ እሱ ብቐሊሉ ከረዳእኩም እዩ። ማስ ከም ስእሊ ክህልወኩም ማለት እዩ። ስለ ኩላትና ከዓ ንሪኦ ዘለና። ብጸርፊ እንድሕር እቲ ሰብ ፎሎዋ ይረክብ ኣሎ፣ እቲ ጸርፊ መሊሱ ከድምቆ እዩ፣ መሊሱ ክውስኸሉ እዩ። ብጽቡቕ እንድሕር እቲ ፎሎዋ ይረክብ ኣሎ፣ እቲ መሊሱ ዝያዳ ኮንተንት ክህበካ እዩ። ስለ ንዕኡ ኸማን ሞቲቬት ትገብሮ ኣለኻ፣ ፎሎው ትብሎ ኣለኻ፣ ላይክ ትህቦ ኣለኻ፣ ሼር ትብለሉ ኣለኻ። ኣሎራ ልክዕ እቲ ኮንተንት ከዓ ዓናዊ ድዩ ወይ ጽቡቕ ድዩ ነቲ ሕብረተሰብ ብዘየገድስ ንዕኡ ሞቲቬት ትዕብዮ ኣለኻ፣ ክስታይ ሞ ክትረክብ ኢኻ ማለት እዩ። ከምኡ ከዓ ኣብ ኩሉ ማለት እዩ። ኣብ ኩሉ እንዳተረኣየ ከዓ ክመጽኡ፣ ኣብ ኩሉ ከዓ እንዳተዛረበሉ ሰብ ክመጽኡ ማለት እዩ። ሶ ሕጂ ናብ ነብስና እንድሕር ተመሊስና ከዓ እሞ እንታይ ክንገብር ኣለና? እዚ ዶፓሚን እንታይ እሞ ይዓብሰለይ እንድሕር ኢልካ ከዓ፣ ኦኬ፣ እስኻ ብቐሊሉ ኣብ ኢድካ እዩ ሞቲቬሽን ክተጥሪ፣ ጃስት ሞቲቬት ኩን ዝብል ኣሎ። ብዙሕ ቪድዮታት ኣሎ ብዛዕባ ሞቲቬሽን። እቲ ኣገዳሲት ግን እዚኣ ናይ ዶፓሚን ሄክ ማለት እያ። ብኣኣ ኢኻ ኩሉ ትፈትሖ። እዚ ከዓ እንታይ እዩ? ዝኾነ እንታይ ክትፈጥር ኣለካ ኣብ ናትካ ነብስኻ? ዶፓሚን ስታኪንግ። ከመይ ማለት እዩ ከዓ ዶፓሚን ስታኪንግ ዝበሃል ከዓ እንድሕር ሂልና፣ ሰልቺካ ኣሎ ንበሎ፣ ክላእ ሎም መዓልቲ ከዓ ንድሓን ሶሻል ሚድያ ክርኢ እየ ኢልካ ነዊሕ ሰዓታት ትገብር። ሕጂ ኣብ ክንዲ ቀጻሊ እሱ ጥራይ ትገብር፣ ናይን ሕጂ ስቶፕ፣ ይኣክል ቲክቶክ፣ ይኣክል ዩቱብ። ሶ ዓራተይ ከንጽፍ የቕድም ኢልካ ንእሽተይ ነገር ትሰርሕ ማለት እዩ። ዓራትካ ተንጽፍ። ዋው፣ እስከ ገዛ እዚኣ ባንዮ ከጽርያ እየ። ባንዮ ተጽሪ። ሕጂ ኩሉ ግዜ ንእሽተይ እንድሕር ነገር ጌርካ እቲ ዶፓሚን ኦልሬዲ ይፍጠር እዩ ኣብ ነብስኻ። ንእሽተይ ነገር ከማን፣ እቲ ዓራትካ ጥራይ ምንጻፍ ጥራይ። ኦይ፣ እሞኒ ሕጂ ከዓኒ ጥዕምቲ መግቢ ክሰርሕ እየ። Just do something፣ ገለ ነገር እቲ ካብቲ ክትገብሮ ዝደለኻ። ከምኡ ከዓኒ እንድሕር ከቢድ ስራሕ ኣሎ፣ ክትንክፎ ዘይትደሊ፣ እዚ ኸመን ክሰርሖ እዩ፣ እዚ እንድሕር ተሃኪካ በብንእሽተይ ብቁሩብ ትጅምሮ፣ ሽዑኡ ከምኡ እንዳበልካ ከዓኒ ትቕጽሎ ማለት እዩ። ንኣብነት መጽሓፍ ምንባብ ይኸብደካ እዩ። ፍርቂ ገጽ ኣንብብ። ጃስት 2 ሚኑት ወይ 5 ደቂቕ ኣንብብ። ወይ ሓንቲ ገጽ ከንብብ እየ። እዚኣ ፍርቂ ገጽ ከንብባ ኢልካ ብፍርቂ ገጽ፣ ሎመዓልቲ ፍርቂ ገጽ ከንብብ እየ ትብል። ሽዑኡ እቲኣ ፍርቂ ገጽ ክተንብብ ከለኻ ኦልሬዲ ኣብ ከምኡ ስለ ኣቲኻ ዘለኻ ወይ ክትቅጽሎ ኢኻ፣ ደስ ስለ ዝበለካ ዝያዳ ክትፈጥር ኢኻ፣ ወይ ድማኒ እቲኣ ፍርቂ ገጽ ምስ ሰንበብካ ከዓኒ ኦልሬዲ ነብስኻ ደስ ክብለካ እዩ። ስለ እቲ ዝበልካዮ ትገብሮ ከዓ ፕሮሚስ ናትካ ኣነ ክገብሮ እየ ዝበልካ እንድሕር ጌርካ ከዓ እዚ ከዓ ብዓብዩ እንታይ ይፈጥረልካ? ተኣማምነት ኣብ ነብስኻ ይፈጥረልካ። ተኣማምነት ኣብ ነብስኻ ከመይ ገይረ ክዕቢ ይኽእል እንድሕር ኢልካ ከዓ ልክዕ ብከምዚ ተግባር እዩ። እቲ ዝበልካዮ ፕሮሚስ ዝገበርካዮ ንነብስኻ፣ ቃል ዝኣተኻዮ ባዕልኻ ክትፍጽሞ ማለት እዩ። ሶ፣ ከምኡ እንዳበልካ ከዓ ሽዑ ሞር ኮንፊደንት እንዳኾንካ ክትመጽእ ኢኻ። ሞር ዋው እቲ ዝሓሰብክዎ። ሕጂ እዚ ብንእሽተይ ምሽ ትጅምር ኣብ ህይወትካ፣ ኣብቲ ዝስልችወካ ዘሎ፣ ሽዑኡ ግን እንታይ ትገብር? ኣብቲኣ ካልኣይቲ መዓልቲ ንኮ ተሲእኻ ወይ ቅድሚ ምድቃስካ ከማን ሰለስተ ነገራት ናይ ግድን ክትፍጽመን ዝደለኻ። ንኣብነት ዩቲዩብ ክኸፍት ሓስብ ኣለኹ፣ ክንደይ ዓመት ጌርካ ኣለኻ ካብ ትብሎ፣ በቃ ሓንቲ ቪድዮ ክሰርሕ እየ ወይ ጃስት እቲ ሴቲንግ ክገብር እየ፣ ክኸፍቶ እየ እሞኒ እቲ ሌይኣውት ናይ ዩቲዩብ ምሻለካ። እቲ ኣቐዳመይቲ ስቴፕ ክትገብራ ዝግብኣካ እሳ ጥራይ ትገብር። ከምኡ እንዳበልካ ከዓ ኤቭሪ ዴይ ሰዓት ድያ ፍርቂ ሰዓት ኣብቲኣ ፕሮጀክት ናትካ ኣብቲኣ ሓሲብካያ ዘለኻ በብቁሩብ፣ እቲ ፕሮጀክት በብቁሩብ ትመቃቅሎ። በርካ ኣብ ሓደ መዓልቲ ክትገብሮ ኩሉ ይትኽእል ኢኻ። ብዙሕ ነዊሕ ጉዳይ እንድሕር ኮይኑ፣ ዓቢ ፕሮጀክት እንድሕር ኮይኑ ከዓ ይስልችወካ እዩ። ሶ ነናኣሽቱ ማይልስቶን ይበሃል። ማይልስቶን ስቴፕ ባይ ስቴፕ በብቁሩብ ትመቃቅሎ ማለት እዩ። እቲ ዓቢ ፕሮጀክት ዘለካ ትመቃቅሎ። ወይ ቢዝነስ ኣብ ኣፍሪቃ ሓሲበ ኣለኹ ትብል ኣለኻ፣ ግን ኣብ ምንታይ ኢኻ እሞ ክትጅምር? እንታይ ኢኻ ክትገብር? ኩሉ እቲ ሓሳብካ ትጽሕፎ ምሽ? እስከ ንመን ሽሙ ክሓቶ እየ፣ እስከ እቲ ክገብር እየ፣ እስከ ከምዚ ክገብር እየ ኢልካ ሽዑኡ ምስ ጸሓፍካዮ ከዓ ኣብ ሓደ መዓልቲ ኮንካን ትገብሮ። ኤቭሪ ዴይ ሓንቲ ሰዓት ድሕሪ ስራሕኻ ድዩ ወይ ሓንሳብ ኣብ ሰሙን ዲኻ ወይ ኣብ ከክልተ መዓልቲ ዲኻ፣ እስኻ መደብካ ባዕልኻ ትውስኖ። እስከ ወይ ቀዳም ቀዳም ዲኻ እዚኣ ፕሮጀክት ገብራ፣ whatever። እስኻ ግን በብቁሩብ እንድሕር እቲ ኮንሲስተንሲ ኣሎ ኣብ ህይወትካ ከዓ ቀጻሊ እንድሕር ኮይኑ ውዒሉ ሓዲሩ ዕብየት ክትረክብ ኢኻ ብዘየገድስ፣ ወይ ሓዲኡ ከዓ ክትፈልጥ ኢኻ። እቲ ዝገደደ ከዓኒ ክጅምር ኢልካ ከይጀመርካ ግን እንተዝጅምር ቅድሚ 2 ዓመት ከ እንታይ ምስ ኮንኩ ምባል፣ ወይ ጭራሽ ብኡ ጌርካ እንድሕር ዘይጀመርካ ከዓ ከምኡ ብዙሕ ኣሎ ምሽ? ኣብ ኩላትና ኣሎ እዚ፣ ኣባይ ከማን ኣሎ። እዚ ኩሉ ክብለኩም ከለኹ ኣነ ፐርፌክት ማለት ኣይኮንኩን፣ ግን እቲ ቴክኒክ ክነግረኩም ይደሊ፣ ምናልባት ይሕግዘካ ክኾን። እንድሕር ሓጊዝካ ከዓ ንገረና ኢኻ። እዚኣ ዝብለካ ዘለኹስ ኣብ ነብስኻ ኣስተብሂልካላ ዶ? ኣስተብህሉ ድማ፣ እዚ ዝብለኩም ዘለኹ ትጥቀምሉ ዲኹም? እንድሕር ተጠቂምኩምሉ ከመይ ውፅኢት ረኺብኩምሉ ኢልካ ዝኾነ ነገር ስቴፕ ባይ ስቴፕ ክትገብሮ ክትፍትን ኣለካ። እዚ ሽዑኡ፣ እቲአን ሰለስተ ነጥቢ ክትገብረን ዝሓሰብ ካብቲኣ መዓልቲ እቲኣ ሽዑኡ በቃ ሓንቲ ገይረ ኢልካ ትድምስሳ፣ ከምዚ ቢሮ ብልዕሊኣ ክስታይ ሽራጥ ትገብረላ ወይ ምሻለኩም ከምዚ ናይ ኣብ ትምህርቲ ንገብሮ ዝነበርና ከምኡ እንዳበልካ ሰለስቲአን እንድሕር ወዲእካ ሽዑ ናይ ምሸት ከማን በቃ ሓጎስ እዩ ዝስምዓካ። ዋው እዚአን ገይረ ሎም መዓልቲ እንቋዕ እዚአን ገበርኩ ኢልካ ትሕጎስ ምሻለካ። ወይ ከምኡ ናይ ወረቃቅቲ ክትገብሮ ዝግብኣካ እንድሕር ኣሎ፣ ኩላትና ከምኡ ንፈቱን ኢና። እሱ በብቁሩብ ትገብሮ ማለት እዩ። ከምኡ እንዳበልካ ከዓኒ ኮንሲስተንሲ ትረክብ ማለት እዩ። ኤንዳን ልምድኻ ክኸውን እዩ። ልምድኻ ዝኾነ ከዓኒ ፐርሶናሊቲ ናትካ ክኸውን እዩ። ካራክተር ክኸውን እዩ። ካራክተር ናትካ ዝኾነ ናትካ ፐርሶናሊቲ ናትካ፣ ያ፣ ክስታይ ፐርሶናሊቲ እንታይ ዝበሃል ናይ ውልቅኻ፣ ውልቅኻስ ክቕየር እዩ ክትብሎ ትኽእል ኢኻ። ሽዑኡ፣ እሱ ኣብ ቅያር ምስ ፈጠርካ ከዓኒ ዕብየት ክትፈጥር ኢኻ። ከምኡ ከዓኒ እቲ መወዳእታ፣ ኣብ መወዳእታ ዴስቲኒ ናትካ ክቕየር እዩ ማለት እዩ። እቲ ናትካ ኣበይኻ ትወድቕ፣ ኣብ ዕዉት ቦታ ዲኻ ትርከብ ወይ ኣብ ካሊእ ቦታ ኢኻ ትርከብ ኢልካስ ባዕልኻ ክትወስን ትኽእል ኢኻ። ሶ እዚ ክብለኩም ይደሊ፣ 30 መዓልቲ ፈትንዋ እዚኣ ቀሊል እዩ። በብቁሩብ ከዓኒ እንድሕር ሓደ መዓልቲ ዘይሰለጠካ ከዓ ነብስኻ ኣይትኽሰሳ። ኦኬ ሎም መዓልቲ ጽባሕ ክገብሮ እየ ኢልካ ካብ ጽባሕ ግን ከምዚ ዝበልኩኻ፣ ክትደግሞ ትፍትን፣ ክትፍትኖ ኣለካ። ኤንድ ዶፓሚን ከዓ መዓስ እዩ ዝበዝሕ እንድሕር ኢልና ከማን እዚ ሶሻል ሚድያ ብሕልፊ ቲክቶክ ኣብ ካልእ ቪድዮ ብዝያዳ ገሊፀ ኣለኹ። ማራ እንድሕር ኣብዚሕካ ዶፓሚን ማራ ይበዝሑ። እሱ ግን ፖዚቲቭ ዶፓሚን ኣይኮነን። እቲ ዶፓሚን ኦቨርዶስስ እዩ ከማን ሽዑ። ሕጂ ንሓንጎልካ ከዓ የዳኽሞ እዩ። የዳኽሞ ጥራይ ዘይኮነ በቃ ሞቲቬት ኣይገብረካን እዩ። ምሻለኩም ንግዚኡ እዩ ከምዚ ዶፓሚን ጃንኪ ትኸውን ማለት። ዶፓሚን ጃንኪ ማለት ከዓ ሓንቲ ቪድዮ እንዳረኣኻ ሓንቲ ትሪኣ፣ ኣብ ሓደ ላይፍ ትኣቱ፣ ኣብቲ ካልእ ላይፍ ትኣቱ፣ ንምሸቱ ግን ወላ ሓደ ኣይዕግበካን እዩ። ከማን ኢቭን ዲፕሬሽን ስታቲስቲክ ኣምፅኦም ኣለዉ። ሞር ዲፕሬሽን ይፍጠር ብኸምኡ። እቲ ሓንጎልና ከዓ ንኸምኡ ኣይኮነን ተሰሪሑ። ሓንጎልና ስኒ ስራሕኻ ወዲእኻ ክትሕጎሰሉ። ኣብ ዓድና ረኣይዎ፣ ንግሆ ተሲእኻ ናብ ግራትካ ዲኻ ትኸይድ፣ ናብ ስራሕ ዲኻ ትኸይድ፣ ቢዚ ኢኻ ሙሉእ መዓልቲ። እሱ ንባዕሉ እቲ ላዕልን ታሕትን ምባል ንባዕሉ፣ ሓርኮትኮት ምባል ንባዕሉ ዶፓሚን እዩ ዝፈጥረልካ። ኣሎራ እዚ ከዓ ኣብዚ ሞደርን ወርልድ፣ ኣብዚ ምዕቡል ሃገር ጎዲእና ኣሎ። እዚ ኢታት ዘይምፍላጥ፣ ሰዓታት ኣብ ሶሻል ሚድያ ምግባር ንባዕሉ፣ ምዃን ንባዕሉ ኩሉ ማለት ብዙሕ ዝጠቕመካ ኣሎ ኣብ ሶሻል ሚድያ። ኩሉ ሕደጎ ኣይኮንኩን ዝብል ዘለኹ፣ ግን ክትዕቅኖ ኣለካ፣ ኣካይዳ ከዓ ክትፈልጦ ኣለካ። ሓንጎልካ ብጣዕሚ እዩ ዘበላሽዎ። ዝኾነ ዝረኣኻዮ ከም ዘይትዝክር ይገብረካ፣ ዲፕሬሽን ዓይነት የምፃልካ፣ ኮንሰንትሬት ክትገብር ኣይትኽእልን፣ ፎኩስ ክትገብር ኣይትኽእልን፣ ዝሓዝካዮ ከም ዘይሓዝካዮ ረሳዒ ይገብረካ። ሓንጎልካ ብጣዕሚ እዩ ዘናውፆ። ስለዚ እሱ ኢታት ክንቅንሶ ኣለና፣ ወይ ድማ በብክስታይ ክንከታተሎ ኣለና። ከመይ እንታይ እቲ ንገብሮ ዘለና፣ እቲ ንሪኦ ዘለናስ እንታይ ጥቕሚ ኣለዎ? ጭራሽ ደምስስዎ ከማን ኣይብለኩምኒ። ኣብ ቲክቶክ ድዩ ዩቲዩብ ብዙሕ ኣገዳሲ ኢንፎርሜሽን ኣሎ፣ ግን ኣካይዳና ክንፈልጦ ኣለና፣ ክንእርሞ ኣለና። ኣብ ዘይከውን ሃለውለው ዘለዎ ከዓ ነዊሕ ክንሰምዖ የብልናን። ምሻለኩም ከምዚ እቲ ግዜናስ ኣበይ ነጥፍኦ፣ ምስ መን ነጥፍኦ፣ እንታይ ንሰምዕ ነምሲ ኣለና፣ እንታይ ንሰምዕ ንውዕል ኣለና ኢልና ንነብስና ንመርምራ። ብርክ ናቱ ሳዕቤን ኣይርድኣናን ይኸውን እምበር ዓቢ እዩ እቲ ሳዕቤን። ስታቲስቲክ ኣሎ፣ ልዕሊ፣ እስከ ጌጋ ይኽደኣለይ፣ ልዕሊ ሰዓት እዩ መስለኒ፣ ልዕሊ ሰዓት ዘሕልፍ ሰብ ኣብ ሶሻል ሚድያ ናብ ዲፕሬሽን ገጹ ክስዕብ ይኽእል እዩ። ሞር ካብ ኩሉ ከዓ ብሶሻል ሚድያ ምርኻብ ጥራይ ዘይኮነስ ምስ ሰብ ከዓ ምርኻብ ኣገዳሲ እዩ። ኣካል ብኣካል ክትራኸብን ብቴሌፎን ወይ ብሶሻል ሚድያ ከዓ ነንበይኑ እዩ። እሱ ንባዕሉ ዓብዪ ጽልዋ ኣብቲ ናትና ሓንጎል ኣለዎ፣ ኣብቲ ናትና ሙድ። ንሕና ደቂ ሰባት ፍጡራት ምስ ሰብ ክንነብር ኢና ተፈጢርና። በበይንና ኣብ ሶሻል ሚድያ ከም ክስታይ ኣይተፈጠርናን። እሱ ንሓንጎልና ይጎድኦ እዩ። ስለዚ እቲ ሶሻላይዚንግ ከማን እንድሕር ኣብ ርሑቕ ዓዲ ሰብ ዘይብሉ ብዙሕ እንድሕር ኣለኻ ከማን ምስቲኦም ደቂ ዓዲ ድዩ፣ ኣብ ዝኾነ ክላብ ድዩ፣ ከምዚ ናይ ኩዕሶ ድዩ ገለ እንዳኸድካ ናይ ግድን ምስ ሰብ ክትራኸብ ክትፍትን ኣለካ። ጽቡቕ ኣይኮነን እዚ ቀጻሊ ብኢንተርኔት ጥራይ ምርኻብ፣ it's not good። ስለዚ ኣይ ሆፕ እዚኢታት ክሕግዘኩም። 30 መዓልቲ እዚኣ ጉዳይ ንፈትሻ፣ ንፈትና፣ ውፅኢቱ ከዓ ክንሪኦ ኢና። And so ኣብ ነብስኹም ከዓ ፈትሽዎ ኢኹም። ኣብዚ ቀረባ ግዜ ሓደ ሓውና በዚ ቲክቶክ ጥራይ ከማን ዝፈልጦ፣ ግን ቀጻሊ ንጸሓፍ ኢና፣ ሜሴጅ ሓዲግለይ፣ "ውይ፣ ኣነ ሰልችኒ ውዒሉ።" ግን ይገርመክስ ብድድ ኢለ፣ ዋ፣ በቃ ስራሕ ሕጂ፣ ሽዑ ስራሕ ረኺቡ ሓድሽ ማለት እዩ። ቅድሚ ስራሕ ምጅማረይስ፣ ዋይ፣ እስከ እዚ ገዛይ ክቀያይሮ ኢሉ ብዙሕ ነገር ላዕልን ታሕትን ክብል ውዒሉ፣ ናብ ኬላ ዝኣቱ ናብ ኬላ እትዎ ማለት እዩ፣ ኣቑሑት ዘይደልዮ እቲ ገዝኡ ቀይርዎ ብሓጺሩ። ሕጂ እንታይ ኢሉ ሜሴጅ ሓዲግለይ፣ ይገርመክስኒ ክፉ እየ ተሲኤ ሰልችኒ ነይሩ። ግን እስከ እቲ ናይ ስራሕ ባህሪ ናተይ ተረሲዑ ከይኸውን ኢለስ ንነብሰይ ቻሌንጅ ክገብራ ደልየስ እዚ ገዛይ ኩሉ ቀያይረዮ። ግን ይገርመክስ ድሕሪኡ በቃ ካልእ ሙድ ኣምፅለይ፣ እቲ ገዛ ምቕያረይስ በቃ ሕጉስ ኮይነ ተሰሚዕኒ። ኣይገርመክን ገለ ኢሉ ሜሴጅ ሓዲግለይ፣ ይገርመኩም። ሽዑ እንታይ ኢለ ኣነ ብልበይ፣ ልክዕ እዚ ዝብለኩም ዘለኹ ጉዳዩ፣ ብርከ እቲ ኮፍ ምባል፣ እቲ እሱ እዩ ዘሰልችዎ፣ እቲ ጽምዋ ገለ ንዕኡ ዳውን ይገብሮ ነይሩ። ኣብቲኣ ግዜ እቲ ኣብ ብድድ ኢሉ ግን ኩሉ ክስታይ ምንቅስቃስ ምስ ጀመረ፣ ኣክቲቪቲ ምስ ፈጠረ ድማ ውፅኢት ምስ ረኣዮ ናይቲ ገዛ፣ ፅሬት እንድዩ ኩሉ ከምቲ ዝደለዮ ምስ ገበሮ ሓጎስ ፈጢሩሉ። ዋው፣ ሕጂ ሻወር ክወስድ እየ እሞ በቃ ከም ካልእ ተሰሚዕኒ ነብሰይ፣ ከመይ ክትሓጒሰ መሲልኪ፣ I don't know ከመይ ገይሩ እቲ ሙድ ተቐይሩ ኢሉ መልእኽቲ ሓዲግለ ይገርመኩም ኣብዚ ቀረባ ግዜ። እዚ ከዓ ሓደ እዚ ዝብለኩም እዩ። ሕጂ ከምኡ ክብሎ ከማን ፈቲነ። እዚ ዝብለኩም ኣብኡ ከለኹ ሜሴጅ ሓዲገሉ፣ ያ፣ እዚ ኖርማል እዩ፣ እንድሕር ብድድ ኢልካ እቲ ትሓስቦ ጌርካ ንነብስኻ ሓጎስ እዩ ዝፈጥረልካ፣ ከምኡ ፍትን ኣለካ ቀጻሊ ገለ ኢልዮ ማለት እዩ። ኤኒወይ፣ የቐንየለይ። ባይ። ድሕሪ ኣብዚ ቻሌንጅ ባ እዚኣ ቻሌንጅ ትገብሩ ኣብ ታሕቲ ኮመንት ጽሓፉለይ። እዚኣ ቻሌንጅ ሎሚ ክጅምራ እየ በሉ። ኩላትና 30 days challenge፣ 30 መዓልቲ ንፈትና። እንድሕር 30 መዓልቲ ከዓ ንተሰማሚዕና ክንቅጽሎ ኢና ማለት እዩ። ድሓር ከዓ ባህርና እዩ ዝኸውን። Thank you. Bye.